ዝኸበርኩም ኤርትራውያን፣ መጀመርያ ሰላምኩምን ጸጋኹምን እምበረ መጠን ዝፈስስ ክኸውን ናይ ቀዳማይ ጸሎተይ። ቀጺለ ክቡራት ኤርትራውያን፣ ሕጂ ሓንቲ ዕላል መጀመርያ ከዕልለኩም እየ። ሓንቲ መሓዛይ ደዕለለትኒ እያ፣ ሳባ ሽማ። ሶሪ ሳቢኖ ይሸጣ ኣለኹ። ቀደም እዩ ብ80ታት ኣብ ሱዳን ቪዛ ክገብሩ ንስዑድያ ምስ ሓደ ሰብ የራኽብዋ፣ ትሰማማዕ። ሕጂ እቲ ሰብ ፓስፖርታ ወሲዱ፣ ገንዘብ ወሲዱ፣ ከሳልጠልኪ ኢሉ ሽርብ እብል። በቃ ስኢኖሞ ተጨኒቖም ካልኦም ክደልዩ ተምተም እናበሉ ሓንቲ መዓልቲ ጎፍ ጎፍ ምስ ሓዋ እንዳኸደት ንዚ ወዲ ፌት ንፌት ይረኽብዎ። ዳሕራይ ሓዋ ምስ ረኣዮ ነጢሩ ከይዱ ብጎረሮኡ ሕንቕ ንዚ ወዲ ዔቕ ዔቕ። ሳባ ዋታ በጃኻ ግደፎ። ምስክናይቲ ሳባ ኣብኡ ብፍርሒ ተለልያ፣ ሓዋ ሰብ ቀቲሉ ከይእሰር ከዓ በቲ ሓደ ወገን ፈሪሓ፣ በቃ ኣብ ፍርሒ ኣትያ ኢላ። መጨረሽታ ዝሓዋ ክገድፎ ድዩ? ሓኒቕዎ ጠጠው። ተምጽኦ ዲኻ ኣይተምጽኦን? ፓስፖርትኣን እዛ እቲ ዝወሰድካዮ ገንዘብን ኣብዚኣ ተምጽእ። ወዲ መን ክምለስ? ሓኒቓ እንድያ ዒቕ እንድያ ትብል ዘላ። ብርእሱ ገይሩ ምልክት ሕራይ። መኣስ? ብኢዱ ገይሩ ምልክት። 5 መዓልቲ። መኣስ? ድገማ። የድግሞ። ፍንው ኣቢልዎ ዘልሓጥ ኢሉ ወድቖ። ሽዑ እንታይ ኢልዎ? ኣብ ውሽጢ እዚ 5 መዓልቲ እንተዘየምፂኻያ ንሕጂ ተዓቂንካ ኣለኻ፣ ፅባሕ ግን ብኣኣ ክትጠፍእ ኢኻ ኢልዎ። ሕጂ እዚ ዘረባሲ ንምንታይ መፂኡ ትብሉ ትኾኑ? ንምንታይ መፂኡ ይመስለኩም? ኣብዚ ዝሓለፈ እዚ ጭፍራ ምስ ተጠቕዐሲ ብዙሕ ዘረባታት ክንሰምዕ ቀኒና። ነገሩ ትፅበዮ እዩ፣ ካብቶም ትፅበዮም ሰባት ማለት እዩ። ዝገረመትኒ ነገር ተላ ግን ኣነ ሓይልታት ምክልኻል ኤርትራ ኣብ ዶብ ናይ ትግራይ ኣትዩ ተተዋጊኡ ክሰዓር እየ ዝደልያ። ልሕቲት ልሑግ ሓይልታት ምክልኻል ኤርትራ ኣይትፈልጦን ዲኻ? መኣስ ምስ ተሰዓረ ክሰዓር? ካብ መን ድዩ ወፂኡ? ካብ ህዝቢ ኤርትራ። ተጋጊኻ፣ ተጋጊኻ። ሕልምኻን ትምኒትካን ንኮንቲ እዩ። መን ሽምካ? ሓሰና። መሊስካ ኸዓ ዝገደደ ሓሰና። ህዝቢ ዓዲ ዃላ ህግደፍ ኣዚዝዎ ንራማ ኸይዱ ሳቑሑት ሰሪቑ ማዕጾ ዱባ መንጢሉ መጺኡ። ሃሎ ህዝቢ ዓዲ ዃላ፣ ህዝቢ ዓዲ ዃላ ህዝቢ ኤርትራ እዩ። ህዝቢ ኤርትራ ባህሊ ዘለዎ፣ ስነ ምግባር ዘለዎ፣ ንስርቂ ሓሶት ብስነ ስርዓት ዝጽየን ህዝቢ ኢኻ ኣልዒልካ ትዛረብ ዘለኻ። ይርድኣካ ኣሎ ድዩ? ህዝቢ ዓዲ ዃላ ወረጃ ህዝቢ፣ ለዋህ ህዝቢ፣ ንጽጉም ዝሕግዝ፣ መስተውዓሊ፣ ፈታዊኡን ጸላኢኡን ጽቡቕ ገይሩ ዘለሊ ህዝቢ ብዛዕባኡ ኢኻ ትዛረብ ዘለኻ። ስርቂ ብስነ ስርዓት እዩ ዝፍንፍኖ ህዝቢ ኤርትራ። እዚ ወያኔና ብጊሓቱ ዲኻ ናብ ኤርትራ ቀይርካ ድራማ ክትሰርሓልና? ኖ፣ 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 ተገጢምካ፣ ተገጢምካ ሓሰና። ባይ ዘ ወይ፣ ኣዴታትን ኣቦታትን ኤርትራ እንታይ ኢሎም ከም ዝጽውዑኻ ትፈልጥ ኢኻ ምሽ? ሓሰና እሶም እዮም ኣውፂኦምልካ። ምኽንያቱ ፍሮም ደይ ዋን ብጀካ ሓሶትን ሃጠው ቀጠውን ቁም ነገር ሰሚዖምልካ ኣይፈልጡን እዮም። ኣብ ገዝኦም ኮፍ ኢሎም ከለዉስ ኣብ ገዛኹም ኣለና እኮ ኢኻ ትብሎም ንስኻ። ኣብ ገዝኦም ከለዉስ ኣብ ገዛኹም ኣለና ትብሎም ንህዝቢ ኤርትራ። ኣብ ኣፍ ደገ ገዛኹምሲ ቡምባ ተተኲሳ ኣላ። መፂና ኣለና፣ ከቢብና ኣለና። ሰልችዎም፣ በጃኻ ሰልችዎም ዘረባኻ። ኣርእስቲ ቀይር። ግን ሓንቲ ነገር ክነግረካ፣ ብዛዕባ ህዝቢ ኤርትራ ደንቆሮ እውን ኢልካዮ። ምኽንያቱ ንዓኻ ትብሎ ስለ ዘይሰማዓካ ድዩ ህዝቢ ኤርትራ ደንቂሩ? ንስኻ ትብሎ ስለ ዘይሰማዓካ? ህዝቢ ኤርትራ ክትብል ከለኻ ክትጥንቀቕ ኣለካ። ቅድሚ ምዝራብካ ክልተ ሰለስተ ግዜ ምሕሳብ የድልየካ። ብዛዕባ ሓደ ጅግና ህዝቢ ኢኻ ተልዕል ዘለኻ። ንሃገሩ ዝስየፍ ህዝቢ ኢኻ ተድሕን ዘለኻ። ኣብ መንነቱን ኣብ ሪሙን ደው ድብል ህዝቢ ኢኻ ተልዕል ዘለኻ። ስለዚ ምጥንቃቕ የድልየካ ሓሰና። ስቕ ኢልካ ከምዚ ዝንጥል ዝንጥል ኣይተብል፣ ብዘይ ዓቕምኻ። ተጠንቀቕ። ይኣኽለካ። ሃይማኖት፣ ዓሌት፣ ኣውራጃ፣ ገለ ምልኻዕ ይኣኽለካ። ሓሶት ይውዳእ ይወድእ። ንነገሩ ኣመል ምስ መግነዝ ድዩ ኣይውዳእን እዩ፣ ግን ኣትሊስት ሲስተምካ ቀይር። ህዝቢ ኤርትራ ጽቡቅ ገይሩ ፈሊጡ እኳ ዕቕ ኢልካዮ ኢኻ ዘለኻ። ሓሰና፣ ሓንቲ ክትፈልጣ ዘለካ፣ ህዝቢ ኤርትራ ብሪሙን ብሃገሩን ዝመጾ፣ ብስነ ምግባሩ ዝመጾ ዝምሕረካ ከይመስለካ። ባይ ዘ ወይ፣ ናትካ ከዓ ሓደ ሕሱር ርጋእ ስለ ዝኾንካ ኣይምገረመንን። ዝገርም እዩ። ብ2013 ኣነ ኣብዛ ዓለም ብህይወት ከለኹ ኤርትራ ምስ ኢትዮጵያ ሓደ ኮይና ክርእያ ዝደሊ ኢሉና ከዓ እቲ ኣብ ታይትል ዝነብር ዶክተር በረኸት፣ ብታይትል ዶክትርና ጥራሕ ርእሱ ከዕቢ ክትኮስ ዝደሊ ዶክተር በረኸት። ዝገርም እዩ ዶክተር በረኸት። ሓንቲ ግን ንኣምላኽ ደመስግኖ፣ ቀልጢፍካ ተፈሊጥካ። ኣነ ኢለካ 2013 ቅዋም ናትካ ኣብ ሜዳ ኤርትራ፣ ኣብ ኤርትራ እስኻ ኢድካ ዘንበርካላ ቅዋም እንተተተግቢራ ሽዑ ተቃዋሚት ክኸውን እየ ኢለካ ነይረ። 2013 ብፓልቶክ ጽቡቅ ጌርካ ትዝክረኒ ኢኻ። ስለዚ ንስኻ ሕልምኻን እዚ ሕጂ ብመንገዲ ሓሰና ተመሓላልፎ ዘለኻ፣ እስኻ እውን ሰብ ፈሊጡካስ ቱፍ ኢሉካ እዩ። ዓኽ ቱፍ ኢሉካ፣ ፈንፊኑካ። ይገርም። ድራማ ኣብ ርእሲ ድራማ፣ ድራማ ኣብ ርእሲ ድራማ። ካብ ዝገርመኩም ኣነ ሓንቲ እምነት ኣላትኒ። እምነተይ እንታይ እያ? ኣነ ብዝኣምነሉ መትከል ጽንዕቲ ክኸውን እየ ዝደሊ። ኩሉ ሰብ ከዓ ብዝኣምነሉ መትከል ጽኑዕ ክኸውን ከዓ ናተይ ድልየት እዩ። እዚ ማለት ናይ ኣተሓሳስባ ፍልልይ ምቅዋም ማለት ኣይኮነን። ኣተሓሳስባና ዝተፈላለየ ክኸውን ባህርያዊ እዩ። ንኣብነት ኣነ እዚ ቁኑዕ ኣሎ ክብል እኽእል እየ፣ እቲ ሓደ ከዓ ቁኑዕ የለን ክብል እኽእል እዩ። እዚ ግን ጣውላ እዩ ዘረዳድኣካ። ምፅራፍ፣ ምዝንጣል፣ ሃገር ምሻጥ ኣይኮነን ዘረዳድኣካ። ስለዚ ኣነ ብባህረይ እንድሕር ሓደ ነዚ መንገዲ ናይ መንግስቲ ኤርትራ ዝገብሮ ዘሎ ተቃውሞታት ኣለኒ ኢሉ ብመርትዖ ክዛረበኒ፣ ኮፍ ኢለ ክዛረብ ክሰምዕ ዝኽእል እዝኒ ዘለኒ ሰብ እየ። ኣነ ከዓ ቻለንጅ ድየ ክገብሮ፣ ኮንቪንስ ድየ ክገብሮ፣ ቻለንጅ ድየ ክገብረኒ፣ ኮንቪንስ ድየ ክገብረኒ፣ ፀገም የብለይን ጋይስ፣ ፀገም የብለይን። ይኣምን እየ ዝተፈላለየ ሓሳባት ክህሉ፣ ግን ኣብ ዘ ሴም ታይም ከዓ ይስከፍ። እንታይ ስለ ዝገበርኪ እንታይ ትብል ኣለኺ፣ ወይ እንታይ ትገብሪ ስለ ዘለኺ እንታይ ትብል ኣለኺ ከይበሃል ከዓ ስከፍ። ግቡእን መሰልን ዝበሃል ነገር ስለ ዘሎ፣ ግን መሰሉ እዩ ሰብ ክዛረብ። ብዛዕባ ሓቂ ዝሎ እዚ ከዓ ጎደሎ ኣሎ ክብል መሰል ናይ ዝኾነ ዜጋ እዩ። እዚ ከዓ ቅቡል ዝኸውን ነቲ ህዝብን ሃገርን ጠቓሚ ሰብ ዝኾነ። ኣብ ዝሰማምዐ ሽግር የብለይን። ዝተፈላለየ ኣተሓሳስባ ክህሉ ኣክሰፕት ገብሮ እየ፣ ፀገም የብለይን ከም ኤልሳ። ዝገርመኒ ግን ኦፍኮርስ ስጋብ ሕጂ እንታይ ዝብል ኣረኣእያ ነይርኒ። ኣነ ንሓደ ንሃገር ዘገልገለ፣ ዝሰርሐ፣ ዝገበረ፣ ኣብ ላዕሊ ጽፍሒ ሓላፍነት ክርእዮ ዝጸናሕኩ፣ ኣነ ዓቕሚ የብለይን ጃጅ ክገብር ዝብል እምነት ነይሩኒ። ሕጂ ግን እዚ ካብ ርእሰይ ወጺኡ። You know why? ኤክስ ብርጋደር ጀነራል መስፍን እንታይ ኢሉና ኣብ ዝሓለፈ እዋን? ኩሉ ኤርትራዊ ዜጋ ነዚ ውግእ ክቃወም፣ ኤርትራ ኢዳ ኣብዚ ጣልቃ ከይትእቱ ክቃወም፣ ንትግራይ ኣሕዋትና ኣብ ጎኖም ክንከውን። ሃላው ዋእ ኢለ፣ ጥዑይ ኣሎ ሰብኣይ እውን ኢለ። ትማሊ ኸኣ ጭፍራ ወያነ ዓፊራ ዒቕ ዒቕ ክትብል ምስ ረኣያ ኸኣ፣ ዝኸበርካ ህዝቢ ኤርትራ፣ ሃየ መጀመርያ እዚ ኲናት ጽቡቕ ስለ ዘይኮነ ጠጠው ክብል እየ። ኩሉ እዚ ልኡላውነት ሃገር ኤርትራ ብኢትዮጵያ ተታሒዙ ዘሎ ኸኣ ናብ ግቡእ ቦትኡ ክምለስ፣ ናብ ኤርትራ ክምለስ ዶ ብላ ብላ ዶ ብላ ብላ። Hello, where have you been? ኦልሬዲ ተመሊሱ። እመነኒ፣ ተመሊሱ። ብኸምዚ ናትካ ዘይኮነስ ተመሊሱ። ዜጋታትና፣ መሬትና ብዜጋታት ኣሎ። ኣይሰማዕካን ዲኻ? ኣይነገሩኻን ድዮም? ምዃን ኣበይ ኮይኖም በዓል ደብሪ ጸሊቖም እንድዮም ደለዉ፣ በየን ክዛረቡ? መራኸቢ ተሳኢና ዶ? ግን ኣንታ ኤክስ ጀነራል፣ ትማሊ ዶ ደኣ ኸይድካ ንዚ ውግእ ክቃጸል ተመኻኺርካ ኣይመጻኻን? ሕጂ ደኣ ዒቕ ምስ በሉ ደኣ እንታይ እዋን ጠሊምካዮም? ቁሩብ ከስ ዘይትጸንሕ ስጋብ ዝጠልቁ። ሓፊረልካ ምዃን ነቶም ትማሊ ዝቐበርካዮም ሰማእታት፣ ትማሊ ስጋብ ሕጂ ካብ ቃንዝኦም ዘየዕረፉ ስንኩላን ገዲፍካ መጺኻ፣ ንዖም ብዓቢኡ ዝጠለምካ ደኣ ነዞም ናይ ገንዘብ ንምጥላም ምዃን ዒቕታ ከሎ ብዙሕ ኣይገርመንን እዩ። ግን ሓፊረልካ። እቲ ዝነበረኒ ክብሪ ባኻ ቀንጢጠ ደርብየዮ። ከም ኩሉ ህዝቢ ኤርትራ ቀንጢጡ ዝደርበዮ። ብጣዕሚ ዘሕዝን እዩ። ክብረት ከላ ጥዕምትስ እንታይ ኮን ገዲሽካ? እምበር እስኻ ስለ ዝተምነኻ፣ እስኻ ስለ ዝሓለምካ፣ ንስኻ ብገንዘብ ክሸይጥ ስለ ዝፈተንካ ዝቕየር የለን። ትዕቀን ጥራሕ ኢኻ ደለኻ። ምዕቃን እያ ከምታ መጀመርያ ዝበልኩዋ። ብጣዕሚ ዘሕዝን እዩ። ካልእ ካልእ መቸም እዚኦም እንቋዕ ኣለዉ ንሕና ክንስሕቕ። ትረግሞን ትምርቖን ኣይስኣን ድዩ ድበሃል? ከምኡ ዓይነት። ሓንቲ ከኣ ኣላ ድራማ ዝተሰርሐት እንድያ። ደራስን ዳይሬክተርን እኳ ከምቲ ግቡእ ኣብ መወዳእታ እዩ ዝነግረኩም። እታ ድራማ እንታይ እያ? እዚ ኩነታት ውግእ ክጅምር፣ to be honest with you፣ እቲ ደራሲ ናይ ውግእ ተመክሮ ስለ ዘለዎ ኣብዚ no doubt ከምዚ ክስታይ ዝግበር ነገር ኣይኮነን። ናይ ውግእ ተመክሮ ኣለዎ። ግን ኣብዚኣ ቁሩብ ተጋግዩ። እታ ውግእ ክጅመር እንድያ እንድሕር እዘን ጭፍራ፣ እዞም ጭፍራ፣ እዞም ሸፋቱ ናይ ትግራይ ንሶም ክድሕኑ እንተኾይኖም፣ ኣቓልቦ ዓለም ክስሕቡ እንተኾይኖም፣ ኤርትራ ኢዳ እትያ ክበሃል ኣለዎ። ስለዚ ንዚኣስ ንእሽተይ ድራማ ንስራሕ ተባሂሎም፣ እቲ ደራሲ ደሪስዋ። እቲ ደራሲ ሕጂ እንታይ እዩ ገይሩ? እቲ ውግእ ምስ ተጀመረ ኤርትራ ብዶባት ናይ ኤርትራ ገይራ ብኸቢድ ብረትን፣ ዳሕራይ ከዓ ብሰራዊት ተዋጊኣ፣ ነዋግኣያ። ግርም። ምስ ኣዋጋእናያ ሽዑ ካብኦም ንማረኽ። ግርም። እቶም ማሩኻ ሽዑ ኢንተርቪው ነግብሮም። ጸገም ኣይኮነን። እታ ጸገም ኣብ ምንታይ እያ ትመጽእ? ኣብ ውግእን ስልቲ ውግእን ስልቲ ኲናትን ምፍላጥን ዘይምፍላጥን እዩ። ሕጂ እንታይ ኮይና መሲልኩም? እታ ጸገም ተበ እቲ ዳይሬክተር ሲ ኩናት ዘይፈልጥ ዳይሬክተር መሪጾም። ሕጂ እዚ ኩናት ዘይፈልጥ ዳይሬክተር እንታይ ገይሩ? ውግእ ተጀሚሩ። ውግእ ከም ዝረኣናዮ ውግእ ተጀሚሩ። ናይ ኢትዮጵያ ነንሕድሕዶም ውግእ እዩ፣ ናቲን ትዱ ምስ ኤርትራ። ደሓር ዓለም ኣቓልቦ ክስሕቡ እንተኮይኖም ከምታ ዝበልኩኹም እታ ድራማ ክስራሕ ኣለዋ። ደብርጭ ወፂኡ ከም ዝዛረብ ገይሩ ደራሲ ደብርጭ ወፂኡ ብስሩ እዚ ኩናት ዝካየድ ዝኒኦ ምስ ፌደራል መንግስቲ ጥራይ ይኾነ እዩ። እዚ ኩናት እዚ ብስሩ በዚ ዶባት ናይ ኤርትራ እውን ኤርትራ እያ ትዋግኣና ዝኒኣ። ብኸቢድ ብረትን ብኣጋርን ናይ ኤርትራ ሰራዊት እዮም ምሳና ዝዋግኡ ዝኒአው። ግን ብሓይልታት ምክልኻል ትግራይ 10,000 ማሪኽና እኒአና በለና። ኣሰና 10,000 ማሪኩም። ዳሕራይ ከ ቅኒ ኢላ ድሕሪ ሰለስተ መዓልቲ ቅኒት ተቐየራ። እቲ 10,000 ለልናኩምሲ ብስሩ ሓሸት እዩ ዝነበረ ከዓ በሉና። እዚኣ እውን ግርም ሓሳኻት ሓሸውቲ ምዃንኩም ደኣ ንፈልጠኩም እንዲና። እንታይ እሞ ገሪሙና ካኢልናዮም ንሕና። መሊሱ መይን ካራክተር ከዓ መፂና። መይን ካራክተር እወ ኣነ ኣብ ግንባር ባድመ ነይረ። ኤኒወይ ሰሚዕኩም ኢኹም። ኣብ ግንባር ባድመ ነይረ። ኣብኡ ዓሪድና ከለና ሰራዊት ናይ ወያነ ማኪና ገይሮም መፂኦምና። ግርም ሃየ ማኪና ገይሮም ምስ መፁና እቲ ግንባር ብምሉእስ ሓሙሽተ እዮም ሒዞሞ ነይሮም። ምስ መፁና ሓሙሽተ ሰብ ምስቶም ሓሙሽተ ሰባት ኣነ ናይ ቅድሚ ሕጂ እኳ ስለ ዘይከበሩስ ንሕና እንታይ ክብሪ ከይንረክብ ኢድና ንሃብ ኢልናዮም። ናብቲ ሰራዊት ናይ ወያነ ዝመፀናስ ኢድና ሂብና። ዋይ ሓወይ፣ ዋይ ሓወይ፣ ዋይ ሓወይ። ኩናት መጀመርያ ነገር መጀመርያ ኣብ ሓደ ኩናት ጸላኢኻ ክመጸካ ከሎ እምሕረካ ድዩ ክቐትለካ ድዩ ስለ ዘይትፈልጥ ንኢድካ ምሃብ ኣይትዳሎን እያ። እሞ ኸዓ ሰራዊት ናይ ኤርትራ ደሓን ደሓን እሞ ኸዓ ሰራዊት ናይ ኤርትራ ሕራይ። ዳሕራይ ከዓ ኢዶም ምስ ሃቡ ንሶም እቲ ዝኸፍአ እንታይ ድዩ? ማኪና ገይሮም እዮም መፂኦም። ማኪና ዓርኪ ሕሉፎት ክኸውን ኣለዎ። ደፍነት ንዓርኪ ሕሉፎት እዮም ዝኸዱ ነይሮም እታ ማኪና ማለት እዩ። ሕጂ ጓይላ ስለ ዝኾነስ የሕሊፎሞም ማለት እዩ ዝብለና ዘሎ። ዋ ንሰራዊት ኤርትራ ደኣ ኖን ማኪና ወሊዕካ ጫማኻ ኣውፂኻ ከይድካ ማን ደይምሕረካሲ ብማኪና ከይድካ ኣታ ደራሲ ምሽ ናይ ኩናት ተመክሮ ኣለካ ተኻንካ ዳ ኣብዚኣ ሸተት ኢላትካ ዳይሜንሽያ ጀሚራ ድያ? It could be ዳይሜንሽያ ማለት እዩ። ምክንያቱ ደራሲ ባዕሉ ኤክስ ብሪጋደር ጀነራል መስፍን ሓጎስ እንድዩ። ግን እቲ ናይ ኩናት ተመክሮ ኣብ ቦትኡ ኣሎ። እቲ ናይ ቀደም ናይ ሕጂ ዳይሜንሽያ ግን ትፈልጡ ኢኹም። ሉዝ ማይንድ ተጌርካ ንድሕሪት ምምላስ የለን። ዳይሬክተር መን እዩ ዶ ትብሉ ኣለኹም? ዳይሬክተር ከ ኢሳያስ ጸጋይ ዝበሃል ኣብ ሊድስ ዓዲ እንግሊዝ ዝቕመጥ እዩ። እዚ ሰብ እዚ ናይ ኩናት ኣንፈትን ወረን ደይብሉ ደይ ወላ ሓንቲ ደይፈልጥ እዩ። ወላ ሓንቲ ደይፈልጥ እዩ። ሕጂ እዚ ከምዚ ኩናት ከምቲ ዝበልኩም ከምዚ ዓርኪ ሕሉፎት ጓይላ ከምኡ እዩ መሲልዎ። ማኪና ገይሩ ፋምፋም እንዳበለት እዩ ሸሊምዋ እውን ክኸውን እዩ። ባላንቺናታት ገለ መለ ነታ ማኪና ክኸውን ይኽእል እዩ። ሸላሊሙ ገለ እዩ እትይዋ ዘሎ እቲ ዳይሬክተር። እቲ ስእሊ ብርግፅ ስለ ዘይመፀና ናይታ ማኪና ኢና እምበር ሓሶት ከዓ ስለ ዘይንፈቱ ሓቂ ክንዛረብ ስለ ዘለና። ሕጂ እትይዋ ካልኣይ ነገር እታ ማኪና ክትመፅእ ከላ እዞም ሓሙሽተ ሰባት ጥራሕ ድዮም ነይሮም? እቲ ካልእ ሰራዊት ከበይ ከይዱ ደኣ ባዕደ የብላ እንድሕር ሓሙሽተ ሰባት እስከ ሕራይ ኢድኩም ሂብኩም ንበል። ሕጂ ደራስን ዳይሬክተርን ከሲርኩም ከሲርኩም። ብጣዕሚ እዩ ዘሕዝን። እዚ ፅፅዋይ ግን ነመስግነኩም ኣዘናጊዕኩምና ኣብዚ ሜድያታት ዘናግዕ ዓቢልኩምና። ለዚ እዚ እዩ ኣብቲ ቁም ነገረይ ክምለስ። ሓደ ነገር ኣሎ ደቂ ኤረይ፣ ሓደ ነገር ኣሎ። ዋዛ ደይኮነ ናይ ብሓቂ። ንሕና ኤርትራውያን ዋላ ዝተፈላለየ ሓሳባት ናይ ኣረዳድኣ ፍልልይ ይሃልወና፣ ከም ኤርትራዊ ዜጋ ብዛዕባ ዓድናን ሃገርናን ህዝብናን ግን ደው ክንብል ይግባኣና። ደው ክንብል ግባአና። ህዝብኻ ደንቆሮ እንዳተባሃለ፣ ህዝብኻ ሰሪቑ እንዳተባሃለ፣ እሞ ከዓ ህዝቢ ኤርትራ ባህልን ስነ ምግባርን ዘለዎ ውርፁፅ፣ ንስርቂ ከም ሕማም ዝፍንፍን ህዝቢ፣ ንሓሶት ዝፅይን ህዝቢ ኣብ ከምዚ ብዝጠቕሙን ዘይጠቕሙን ዕሱባት ክለዓል ከሎ እዚ ኩሉ ሰብ ብሓንሳብ ደው ክብል ይግባእ። ናይ ኣረዳድኣ ሕሳብ ፍልልይ፣ ናይ ሓሳባት ፍልልይ፣ ናይ ምእማንን ዘይምእማንን እሱ ካሊእ እዩ፣ ካሊእ እዩ። ሃገር ግን ሃገር እያ። ኩሉ ግዜ ምስ ሃገርና ጠጠው ክንብል ኣለና። ኣነ ምስ ብዙሓት ሰባት ተዛረበ፣ ናይ ኣረኣእያ ፍልልይ ደለዎም። ሓደ ነገር ኣሎ፣ ሓደ ነገር ኣሎ። ንሰብ ስለ ዝተዛረበካ ኣብ ፅልእን ኣብ ክስታይ ናይ ተእትዎን ኣነ ከምኡ ይኣምንን እየ። ስጋብ ዕሱብን ሸያጢ ዓድን ዘይኮነ ክረዳእ ከረድኦ ከረዳእኒ እየ ዝፍትን። ግን ኣነ ካብ መጀመርያ ሽመይ ኤልሳ ክኸውን ይኽእል እዩ፣ ግን ንዓይ ዘዕበየኒ ህዝባዊ ግንባር እዩ። ሕጂ እዚ ርእሰይ ናይ ህዝባዊ ግንባር ባህሊ እዩ መሊኡ፣ ናይ ህዝባዊ ግንባር ስነ ምግባር እዩ መሊኡ፣ ህዝባዊ ግንባር። ስለዚ ኤምፒቲ ዝኾነ ስፔስ የብለይን ንዝበለካ ለኽዓካ መሊአ ሕጂ ክቕየር። እመኑለይ፣ እዚኣ ናተይ እምነት እያ። ከምቲ ናትኩም ዘኽብረልኩም ናተይ ከዓ ኣኽብሩለይ። እምነተይ እያ። እምነተይ ህዝባዊ ግንባር፣ ሃይማኖተይ ህዝባዊ ግንባር ኣብ ትሕቲ ኣምላኽ። እመኑ፣ ናይ ብሓቂ እየ ዝብለኩም ዘለኹ። ሕጂ እዚ ንእመን፣ እምነትና ንእመን። ግን the end of the day ንዓና ሃገር ናይ ኩላህና እያ። ንሃገርና ክሸይጥ፣ ብህዝብና ክጣላዕ፣ ብሃገርና ክጣላዕ ዝፍትን ግን ብሓንሳብ ጠጠው ክንብል ኣለና። ኣነ ሕጂ ህዝባዊ ግንባር ተተንኪፋ ኣብ ኮነ ህዝባዊ ግንባር ጠጠው ክብል እየ። ንህዝባዊ ግንባር ዝዘናጠል፣ ንህዝባዊ ግንባር ፀወታ ዝበሃል የለን። ምኽንያቱ ርእሰይ ህዝባዊ ግንባር ጥራሕ ይመልዩ፣ የብለይን ካልእ ቦታ። ይገርመኒ ገለገለ ባህሊ እምነት ህዝባዊ ግንባር፣ ህዝባዊ ግንባር ሓደ ንኤርትራ እቲ ናፃ ዘውፅአን ንህዝባዊ ግንባር ክመርሕ ዝኽእልን ኢሎም ዝምህሩኒ ዝነበሩ ኣብዚ ክጠልሙ ክሪኦም ከለኹስ ሓንሳእ ሓንሳእ ሲ እዞም ሰባት ካልኣይ ርእሲ ነይርዎም ድዩ ናይ ሓሶትን ናይ ሓቅን ይብል። ምክንያቱ ሓደ ርእስኻስ ዝብል እምነት ኣለኒ፣ ግን ነይርዎም ማለት እዩ። ብድሕሪት ገለ ቁሩብ ትገድፍሉ። ኣነ ግን ኣጋጣሚ ኮይኑ ከምኡ ይኮንኩን። ይፈልጥ ኢኻ፣ 5 ሚልዮን ህዝቢ ኤርትራ ከዓ ከማይ እዩ፣ ከምዚ ናተይ እዩ ዝኣምን፣ ምስ ኩሉ ኣኽብሮት። ስለዚ ሲ ህዝባዊ ግንባር ተላ ክነብር እየ፣ ህዝባዊ ግንባር ተዘየላ ከዓ የለን ዝብል፣ የለኹን ዝብል እምነት ዘለኒ ሰብ እየ። ከምኡ ኢኻ ክኸውን ዝደሊ ስጋዕ መጨረሽታ። ህዝባዊ ግንባር ወይ ሞት። ስነ ሓሳብ ህዝባዊ ግንባር ሰኒቐ ክኸይድ እየ ዝደሊ። That is my ናተይ እምነት እዩ። ሓደ ነገር ክነግረኩም እየ። ኣብዚ ሜድያታት ንሰሚዕ ኢና፣ ሰብ ሽም እንዳልዓልካ ክዘናጠል ገለ መለ፣ ኣብ ቅድሚኡ ከዓ ክትኪድ ክትብልካ ከዓ ምኽኽ ትብል። እዚኣ ከዓ ብኣብነት ከረዳእኩም እየ። ናይ ብሓቂ እየ ዝብለኩም፣ እቲ ሰብ እውን ክሰምዓኒ እዩ፣ ነብሱ ክሓካ እዩ። ኣብዚ ሓደ ግዜ ብገለገለ ንዛረብ፣ ፐርሰናሊ ፕረዚደንት ኢሳያስ ኣልዒሉ ዝዛረበኒ። ናይ ብሓቂ እየ ዝብለኩም። ዛረበኒ ምልሰሉ ናቱ ርድኢት ከምቲ ዝበልኩም ኣነ ኮንሰርቫቲቭ ኣይኮንኩን። ኣብ ዝረዳዳእ ግዜ ይረዳዳእ እየ። ሕጂ ክረዳድኦ ፈቲነ ከረድኦ ማለት ነናህና ሓሳባት ኣውዲቕና መጨረሽታ ኤርትራ ከይዱ ይኸይድ እዩ። ኤርትራ ከይዱ፣ ኣነ ከዓ ኤርትራ ከይደ። ኤርትራ ከይደ ኣጋጣሚ ኣነ ብኣ ከለኹ እመኑኒ መዓት ሰብ ኣብ ጎደና እንዳኸደ መን እዩ ነይሩ? ፕረዚደንት ኢሳያስን ኣብን ኸዱ። እንዳኸዱ ከለዉ ካብዚ ኩሉ ሰብ ነጢሩ ንፕረዚደንት ኢሳያስ ሓኒቑ ዝሰዓሞስ እቲ ሰብ ነይሩ። Do you believe this? ኣነ ብማዕዶ ርኢ ነይረ፣ ደንዚዘ ድየ ፈዚዘ ደሪቐ፣ ሰላም ከማን ኣይበልኩን፣ ምክንያቱ ደሪቐ። So እንታይ ኣለዎ እዛ መልሓስና ሳርግእ እንተበልናያ፣ ኣብ ንኣምነሉ ነገር ተገበርና፣ እንድሕር ኣብ ቅድሚኡ ትመኩ ኮይንኩም ደኣ እሞ ይትዛረቡ ብድሕሪኡ። ኣነ ግን እብለኩም እዞም ኣርካናት ናይ ዓድና መራሕትና እመኑኒ፣ ከምቲ ዝበልኩም ህዝባዊ ግንባር እንደ ንዓኣቶም ዕድመ ሕጊ ተፈጥሮ ኣፍቂድዎ ዕድሜኻ ዝወሃብ ነይሩ ተትኸውን ምሃብክዎም። ንኢሱ ወዲ ኣፌ፣ ነልኣሚን፣ ንኹሎም ካብ ዝለዓለ ስጋብ ዝተሳሕተ ዕድመ ምሃብናዮም፣ 5 ሚልዮን ህዝቢ ኤርትራ ምሃብናዮም፣ እመኑኒ ምሃብናዮም። ምኽንያቱ እሶም ክነብሩልና። ንምንታይ ዲና? ሃገርና ክትነብረልና፣ ክትሕፈረልና፣ ካብ ተመጽዋትነት ልማኖ ለጊስና ናና ዓድና ኡፈይ ንብለና ክትህልወና እምበር፣ በዓል ከዳዕ ሸየጥቲ ሃገር ተኸድኩም ደኣ ኤርትራ ክንስእና። ስለዚ ንነብስና ክጥዕመና፣ ንዕኦም ግን ክኸፍኦም፣ ከፊእዎም ከለዉ ግን ንሃገር ጫምኦም ከይቀየሩ ከርተት ዝብሉ ዘለዉ ዕድሜና ምወሰኽናዮም ኔርና፣ እመኑኒ። እዚኣ ኩላትኩም ዋላ እታ ብርእይቶ ቁሩብ ከምዚኣ ተትኾነልና ኢልኩም ንጽቡቕ ትሓስቡ እውን ምሳይ ከም ትሰማምዑ ኣምን እየ። ኩሉ ህዝቢ ኤርትራ ከም ዝሰማማዕ ኣምን እየ። ስለዚ ፕሊስ ኩላህና ንሃገርናን ህዝብናን ደው ንበል። ኣብ ጎኒ መንግስትና ደው ንበል። ጌጋ እንተሎ ውሽጣዊ ጌጋና ከምቲ ክቡር ብርጋደር፣ ክቡር ጀነራል ስብሓት ዝበለና ውሽጣዊ ሽግርና ኣብ ውሽጥና፣ ናይ ገዛኻ ኣብ ገዛኻ ክትፈትሖ ንፈትን። ናይ ምርድዳእ ሓሳባት ነምጽእ። ቀስ ኢልካ ረጊእካ ሓሳብ ንሓሳብ ናይ ምውርራስ ነምጽእ። ንግደፎ። ንሓደ ዘይቀርቦ ንሓደ ዘይርሕቆ ነገር ብጽልኢ ንርኣዮ። ብሃይማኖት፣ ብኣውራጃ፣ ብዓሌት ገለመለ ኣይንፈላልዮ። ንግደፎ ነዚ ህዝቢ፣ ነዚ ሃምብል ህዝቢ ንግደፎ። ከም ቀደም ክኸውን ኣይንተዃትኮ። ኣይሰምዓናን እዩ ኸዓ። ኣይንተዃትኮ፣ ኣይንድከም። ኣይትኽሰሩ ኸዓ እቶም ዝናድኹም። ንሕና ንዝኸሰርኩሞ ዕዳ ከነካፍለኩም ኣይንመጽእን ኢና። ከምታ ዝኣተኹማ ባዕልኹም ውጽዋ። ሕጂ እውን ተዓቂንኩም ስለ ዘለኹም ዕሱባት፣ መዓልትኹም ተጸበዩ ኢኹም። ደድሕሪ ጎይተትኩም ይጠልቅዋ ኣለዉ። ሎማዓንቲ እንድዒ ጽባሕ እንታይ ክንሰምዕ ኢና ንጸበ። ክቡራት ኤርትራውያን፣ የቐንየለይ፣ ክብረት ሃበለይ። ንኺድ ጥራይ ደቂ ኤረይ፣ ህዝባዊ ግንባር ወይ ሞት። ዓወት ንሓፋሽ፣ ክብርን ዝኽርን ንሰማእታትና፣ ዕንወትን ጥፍኣትን ንዕሱባትን መሰልቶምን።